ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ኣገዳሲት ኣርእስቲ፣ ብፍላይ ድማ ነዞም ኣብ ስደት ንነብር ዘለና ስድራ ቤታት፣ ከምኡ ኣብ ዓዲ ዘለዉ ክትጠቅም ትኽእል እያ፣ ግን ዝያዳ ኣብ ስደት ንዘለዉ እዚ ዕድል እዚ ክረኽብዎ ስለ ዝኽእሉ፣ ብፍላይ ነቶም ስድራ ዘለና ኣገዳሲት እዩ ክኸውን። ምኽንያቱ እዚ ሎሚ ዝገልጾ ክሳብ ክንደይ ኣገዳሲ ምዃኑ ብዙሕ ተገሊጹሉ ዘይፍለጥ፣ ብዙሕ እውን ምናልባት ዘይሰማዕናዮ ክመስለና ይኽእል እዩ፣ ግን one of very very important፣ ብፍላይ ኣብ መዕበያ ናይ ህፃናት ወይ ከዓ ኣብቶም ንኣሽቱ ቆልዑ ዓቢ ጽልዋ ክገብሮ ዝኽእል፣ ክሕግዝ ዝኽእል እዩ ዝበልክዎ እየ ክቕርብ። So ናይ ሎሚ ኣርእስቲ ብምንታይ ክንጅመራ ኢና? ኣብዚ ዝሓለፈ ግዜ ሳመር ቫኬሽን እውን ስለ ዝነበረ፣ ምስ ስድራይ ናብ ሓደ ቤተ መዘክር ወይ ድማ ሙዝየም ዝበሃል ኬድና ነይርና። ሕጂ ብዙሕ ዓይነት ሙዝየም ኣብ ምዕቡል ዓለም ትነብር ተኮይንካ፣ ኣብዚ ከተማ ኣነ ዝቕመጠሉ ሲ the city of museums እያ ትበሃል፣ ባዝል ማለት እዩ። ብዙሕ ቤተ መዘክራት ስለ ዘለዋ ማለት እዩ። So ሓደ ካብኣቶም ኣብኡ ከይድና ነይርና። ብፍላይ ድማ ከምዚ ሂስቶሪካል ወይ ድማ ኔቸር፣ ብዛዕባ ተፈጥሮ፣ ብዛዕባ ሂስትሪ ዘርኢ ቤተ መዘክራት ብጣዕሚ ኢንትረስቲንግ ክኾኑ ይኽእሉ እዮም ነቶም ቆልዑ። ብፍላይ ድማ ኸዓ እዚ ኔቸር፣ ናቹራል፣ ብዛዕባ ተፈጥሮ ዝግደስ ሙዝየም እንተሎ ኣብ ከባቢኹም፣ I highly recommend፣ ብላዕሊ ብዝበለፀ ሪኮሜንድ ይገብሮ። ኣብዚ ድሕሪት እውን ትሪእዎ ኣለኹም እቲ ቪድዮታት። ናብኡ ከይድና ነይርና ምስ ስድራይ። It's very interesting። ኣብኡ ትሪኦ ነገራት ኣዝዩ ኣገዳሲ እዩ። ክስሕበካ ወይ ክምህረካ ጥራይ ዘይኮነስ፣ ሎሚ ንሪኦ ኣገደስቲ ነጥብታት ህፃናት ካብ ቤተ መዘክር ክመሃርዎ ዝኽእሉ፣ ኣብ ካልእ ህይወት ንኽመሃርዎ ኣሸጋሪ፣ ብፍላይ ድማ ደቅና ከምቲ ብዙሕ ናብ ዓለማትን ናብ ካልእ ዘይንጓዓዝ ከም ምዃንና መጠን፣ ቤተ መዘክር ዓቢ ዕድል ክቦም ይኽእል እዩ ነቶም ህፃናት ብኣካል ከይዶም ክርእይዎም ተዘይኪሎም ነዞም ነገራት እዚኣቶም። So ክንርኢ ኢና። መጀመርያ ኣብ ቤተ መዘክር ህፃናት እንታይ ይመሃሩ እንድሕር ኢልና፣ it sparks their curiosity ይብለና። ህፃናት ብተፈጥሮኦም ኪሪየስ እዮም ወይ ከዓ ንኽፈልጡ ክፉታት እዮም። ዝኾነ ነገር ንኽፈልጡ ደስ ዝብሎም እዩ። ቤተ መዘክር ድማ ኤግዛክትሊ ነዚ ናይ ምፍላጥ ባህግናቶም እዩ ዝትንክፍ ክፋል እዩ። ምኽንያቱ እቲ ኣብ መፅሓፍቲ ይኹን ብዘረባ ዝሰምዕዎ ዝነበሩ ብተግባር ወይ ከዓ ብዝጭበጥ ኣካል ክርእይዎ ስለ ዝጅምሩ፣ ብዛዕባ እንስሳታት ክርእዩ ከለዉ ኤክሳይትድ እዮም ዝኾኑ። ሓርማዝ እንታይ ይመስል ዋላ ብኣካል ተዘይረኸቦሞ ንዑ ዝመስል ቅርሲ ክርእዩ ከለዉ፣ ናይ ካልእ እንስሳ፣ ከምኡ ድማ ኣብ ገለገለ እቲ ኣሰር ናቶም እንታይ ከም ዝመስል፣ ከመይ ኢሎም ጠጠው ከም ዝብሉ ዝተፈላለየ ኣብዚ ቪድዮ እውን ትርእይዎ ኣለኹም ኣብ ድሕሪት ክሳብ ክንደይ ነቲ ወደይ ከም ዝሰሓቦ። ምስ ሓደ ወደይ ኢና ከይድና ነይርና። ኣጋጣሚ እቲ ሓደ ገሹ ስለ ዝነበረ፣ በቲ ኮይኑ በቲ ግን ክሳብ ክንደይ ነቲ ናቶም ክሪዮሲቲ ክስሕብ ከም ዝኽእል ኣብኡ ርኢናዮ ማለት እዩ። ዝተፈላለየ ክትንክፉ፣ ሓድሽ ነገር ክምህዙ ክፍትኑ፣ እዚ ከመይ ኢሉ ይሰርሕ፣ ዝያዳ ድማ ብፍላይ ኣብ ገለ ደረጃ ካብ 9 ንላዕሊ ዘለዉ እንድሕሪ ኮይኖም ኣብ ትምህርቲ እውን ብዙሕ እዮም ተማሂሮም ዘለዉ። ስለዚ ነቲ ዝመሃርዎ ዝነበሩ እዚ ከምዚ እዩ፣ እዚ ከምዚ እዩ፣ እዚ ከምዚ እዩ እናበሉ ንኽገልፁልካ ዕድል ሂቦም። ዳርጋ እዛ ቪድዮ፣ እዚ ሙዝየም፣ እዚ ቤተ መዘክር ካብ ንኸይድ እቲ ጋይድ ወሲዱ፣ እቲ ዊል ወደይ ማለት እዩ፣ እቲ ጋይድ ወሲዱ ንዓና ንዓይን ቲትን ንኩሉ እቲ ጉዕዞ ንሱ እዩ መሪሑና ከይዱ። እዚ ድማ ሓደ ፍሉይ፣ ንዓና እውን ደስ ኢሉና። ምኽንያቱ ነቲ መንገዲ ኩሉ ነቲ ቤተ መዘክር ቅድሚ ክንደይ ኢና ከይድናዮ ነርና። ሕጂ ድሕሪ ካልኣይ ግዜ ክንከይድ ከለና ዳርጋ ብምሉእ እቲ እንስሳታት ምስቲ ትመሃሮ ገለመለ ማች ስለ ዝገበረ ክመርሓና ዕድል ክኢሉ ክገልፀልና ድማ ኩሉ ንሕና ንሰምዕ ኢና ነርና። እዚ እንታይ እዩ? ዝፈልጦ ድዩ? እዚ ይፈልጦ እየ፣ ንዘይፈልጦ እናንበበ በቲ ዝመስሎ እናገለፀ ብዘየገድስ ቅኑዕ ይሃሉ ጌጋ ኣገዳሲ ኣይኮነን። እንታይ ደኣ ነቲ ነገር ሓላፍነት ወሲዱ ፕረዘንት ክገብር ምኻሉ ጥራይ ንዓና ዘገድሰና ዝነበረ ንሱ እዩ ነይሩ። እዚ ድማ ንዖም በቲ ሓደ ነቲ ኣብ ውሽጦም ዘሎ ናይ ምፍላጥ ድሌት ከዕግቦ ከሎ፣ በቲ ድማ ነቲ ዝፈልጥዎ ድማ ንከመዛዝንዎን ንክገልፅዎን ዓቢ ዕድል ይኸፍተሎም ማለት እዩ። ካልእ ኣብ ቤተ መዘክር ክርእዩ ከለዉ ብዙሕ ግዜ እቲ ነገራት ኣብኡ ዘሎ ፌክ ኣይኮነን። ስለዚ ንሓደ ነገር ብጭቡጥ ነገሩ ብታሪኻዊ ቅኑዕ ዝኾነ መንገዲ ንኽፈልጥዎ እዩ ዕድል ዝቦም። እዚ ሕጂ እንታይ እዩ? ብዙሕ ነገራት ብብዙሕ መንገዲ ተጠማዚዙ ክኸይድ ስለ ዝኽእል ኣብ ኢንተርነት፣ ኣብ ቤተ መዘክር ክኸዱ ከለዉ ንሓደ ነገር፣ ንሓደ ፍጻመ፣ ንሓደ በቲ ትኽክለኛ መንገዱ ንኽፈልጥዎ ዝበለጸ ዕድል ይህቦም። ከምኡ ድማ ናይ ተፈጥሮ ግጅፊ ንኽፈልጡ እውን ኣገዳሲ እዩ። እዚ ሙዝየም ኬድናዮ ዝነበርና ኬድና ክንውድኦ ኣዳኺምና ብሓቂ ክንብል። ምኽንያቱ ኣብ ናይ እንስሳታት ትጸንሕ፣ ናይ ገለ ትርኢ፣ ሽዑ ናይ ዓሳታት ትኸይድ፣ ሽዑ ናይ ሓሳኹ፣ ሽዑ ናይ ገለ እናበልካ ብዙሕ ብዙሕ እዩ ዘለዎ። ሕጂ ንኹሉ ንክትበፅሖ እውን ዳርጋ ኣድካሚ ክትብሎ ትኽእል ኢኻ፣ ዋላ 2 3 ሰዓት ዋላ 4 ሰዓት እውን ተጌርካ ማለት እዩ። ስለዚ ተፈጥሮ ክሳብ ክንደይ ዓቢ ምዃኑ ንኽርድኦ ዓቢ መልእኽቲ እዩ ዝህቦም። ምክንያቱ ብኣፍካ ነጊርካ ተፈጥሮ ዓቢ ኢልካዮምን ባዕሎም ክርእይዎ ከለውን ዓቢ ኣገዳስነት ኣለዎ። እዚ ሕጂ ከም ንሪኦ ዘለና ክንድዚ ኢንቨስት ገይረ ካብቲ ግዜ እቲ ካብ ዕለት 1 ክሳብ ሕጂ ዘሎ ግዜ ድማ 12,094 ፍራንክን ወሊዱ። ብፐርሰንቴጅ ክረአ ከሎ 31.6 ወይ ከዓ ብክልተ ዓይነት ሜጀርመንት ሪኦም ኣለዉ፣ 31.6 ከም ዝወለደ ክሕብረኩም ይደሊ። ከምኡ ድማ ኣተኩሮ ናቶም ንክሰፍሕ፣ ኣዌርነስ ብዛዕባ ክሊማ፣ ብዛዕባ ክላይሜት ቼንጅ ብዙሕ እዩ ዝዝረብ ኣብዚ ግዜ እዚ። ኣብቲ ከድናዮ ዝነበርና ወይ ካብዚ ናይ ተፈጥሮ ቤተ መዘክራት ኣብዚ ሕጂ ብፍሉይ ቀደም ክሪኦ ከለኹን ሕጅን ሞር ኣብኡ ዘተኮረ፣ ነፍሲ ወከፍ እቲ ንሕና ንገብሮ ንጥፈታት ኣብቲ ክሊማ ከመይ ከም ዝኸውን ዝያዳ እንታይ የርእይዎም ነይሩ። እንድሕሪ ኣታኽልቲ ኣለዉ፣ እታ ቪድዮ ክፋል ኣላ ክትርእይዋ ኢኹም። እዝን እዝን እንድሕሪ ካርቦን ዳይኦክሳይድ ከምዚ እንድሕሪ ኮይኑ፣ እዚ ከምዚ እንድሕሪ ኮይኑ ተፈጥሮ እንታይ ይመስል የርእይዎም። እዝን እዝን እንድሕሪ ጎዲሉ ግን ከመይ ይፅበቕ። ስለዚ እናፈተኑ ብተግባር እናፈለጥዎ ንክፀንሑ፣ ምንፅባሕ ንግሆ ሓላፍነታውያን ዜጋታት ንክኾኑ እውን ኣዝዩ ኣገዳሲ ፍልጠትን ተመክሮን እዩ ዝህቦም። ካብቲ ናትና ጉዕዞ እውን ነዚ ደጊምና ፈሊጥናዮ ማለት እዩ። ከምኡ ድማ ካልእ ሕቶታት ንክሓቱ ይሕግዞም። ብዙሕ ሕቶታት ኣለዎም ህፃናት። ሕጂ ነቲ ዝሓትዎ ሕቶታት ንዓኻ ጥራይ ዘይኮነስ ገሊኡ ባዕሎም ንክፍትንዎ እውን ይሕግዞም ማለት እዩ። ስለዚ ንኣብነት ብዙሕ ናይ ሓርማዝ፣ ቀርኒ ሓርማዝ ኣብ ኣፍሪቃ ከም ዝዝመት፣ ነቶም ሓርማዝ ቀቲልካ ከም ዝውሰድ ክዝረብ ንሪኦ ኢና። ኣብቲ ቤተ መዘክር ግን ርእይዎ ድሮ ካበይ ከም ዝመፅእ፣ እዚ ብኸመይ ይመፅኡ፣ እዚ እቲ ዝብልዎ እንታይ እዩ፣ ከምኡ እንስሳታት ቀቲልካ ትገብሮ ሌዘር ክዳን ገለ ንኽደን ንብሎሲ ክሳብ ክንደይ ሕማቕ ምዃኑ፣ ቆርበቶም ንምንታይ ከም ዝጥቀምሉ፣ ሰባት ክድንግፁ ከም ዝኽእሉ፣ ነቲ ነገራት ብትኽክል ንኽርድኦም እሞ ተረዲእዎም ተሰሚዕዎምን ንሕብረተሰቦም ኣብ ፅልዋ ንኽገብሩ ክሕግዞም ይኽእል እዩ። ስለዚ ዓብዪ ዓብዪ ኣገዳስነት ዘለዎ፣ ብፍላይ ድማ ኣብ ካልእ ኣጋጣሚ እውን ንሪኦ ንኾንና፣ ኣብ ናይ ታሪኻዊ እንተኸይዶም እቲ ናይ ኣብ ታሪክ ዘጋጥም ዝነበረ ነገራት እንታይ ሳዕቤን የምፅእ ነይሩ ንክመሃሩ ዓብ ዕድል ይፈጥረሎም ማለት እዩ። ከምኡ እውን build the listening and reading skill። ኣብ ቤተ መዘክር ክኸዱ ከለዉ ናይ ዝስማዕ ነገር እንተለዎም ንክሰምዑ፣ ምክንያቱ ምስቲ ክፈልጥዎ ዝደልዩ፣ ምስቲ ንዕኦም ባህግታቶም ዝሰማማዕ ስለ ዝኾነ ክሰምዑ ይደልዩ እዮም። ከምኡ እውን ከንብቡ ይደልዩ እዮም። ስለዚ ንዕኦም ባዕሎም ብዝያዳ፣ ኣነ ካብ ናተይ ተመክሮ ዝረኣኽዎ ማለት እዩ፣ ንሶም ባዕሎም ንክመርሑ ነቲ ጉዳይ እንድሕር ገዲፍካዮም፣ እንታይ እዩ እዚ እንድሕር ኢሎም ከዓ፣ እንድዒ ንስኻ ሓብረኒ ትብሎም ማለት እዩ። ኣነ ፈልጦ እየ ግን ሓብረኒ እንድሕር ኢልካዮም የንብቡ፣ ይሰምዑ፣ ይጣፍኡ ገለ ማለት እዩ። እንታይ ይገብሮም እዚ ሕጂ? ነቲ ሓንጎሎም ፉሊ ኣቴንሽን ገይሮም ንክፈልጥዎ፣ ከምኡ እውን ኣንቢቦም ንክርድኡ፣ ንክሰምዑ፣ ዝስማዕ ነገር ተሎ ሰሚዖም ምስቲ ኩነታት ንክገልፀሎም ንክብገሱ ብጣዕሚ ሓጋዚ ነገር ኮይኑ ረኪብናዮ። እዚ ሕጂ ካብቲ ዘንበብናዮን ዝፈለጥናዮን ጥራይ ዘይኮነስ ብተግባር እውን ክንሪኦ ካብ ዝኸኣልና ነገር እዩ ማለት እዩ። ከምኡ እውን ኣብቲ ቦታ ክንቀሳቀሱ ከለዉ ትሪኦም ኢኻ፣ ኣበይናይ ቦታ ዝያዳ ደስ ይብሎም፣ እንታይ ዓይነት ምስ እንስሳታት እንታይ ፍቕሪ ኣለዎም፣ እንታይ ዓይነት እንስሳታት ዝያዳ ይፈትዉ። እዚ እውን ኣብቲ ቤተ መዘክር ብጣዕሚ ይሕግዘካ። ከምኡ እውን ወላ ኣብ ሂስትሪ፣ ኣብ ናይ ቴክኖሎጂ፣ ኣብ ናይ ዝተፈላለየ ክትወስዶም ከለኻ ነቲ ባህግታት ናቶም፣ ድሌታት ናቶም፣ ኣብ ምንታይ እዮም ክኸዱ ዝደልዩ፣ እንታይ ዓይነት ዓውዲ ዝያዳ ዝስሕቦም፣ ኣበይ ዓውዲ ከተኩሩ ይደልዩ፣ ናይ ግድን ኣብ ሙዚየም ትፈልጦ ንማለት ኣይኮነን፣ ግን ነቶም ወለዲ እውን ንእሽተይ ኣንፈት ክህቦም ይጅምር። ምክንያቱ ኣብኡ ክጓዓዙ ከለዉ ክሳብ ክንደይ ተገዳስነት ኣለዎም ወይ ድማ የብሎምን ናይ ግድን ኣይኮነን። ንኣብነት ኣብ ሓደ ቤተ መዘክር ወይ ከዓ ገለ ስለ ዝወሰድካዮም እንታይ ሽሙ ክኾኑ ኢንተረስትድ ከይኮኑ እውን ይኽእሉ እዮም። እዚ ከዓ ከሰንብደና የብሉን። ምናልባት ናይ ከምኡ ኢንተረስት ዘይብሎም ክኾኑ ይኽእሉ እዮም። ስለዚ እዚ እውን ሓደ መብርሂ ኦልሬዲ ኣብ ብንፁር እቲ ቤተ መዘክር ብዙሕ ነገር ብዝጭበጥ ነገር ስለ ደምፃልካ ንዑ ክፈትዎ እንተዘይክኢሎም ኣብቲ ዓውዲ እቲ እውን ተበግሶ የብሎም። እዚ ከዓ ሓጢኣት ኣይኮነን ወይ ከዓ ሕማቕ ነገር ኣይኮነን። ሰባት ነናቶም እንታይ ሽሙ ኣለዎም፣ ነናቶም ህያብ ኣለዎም፣ ነናቶም ፍሉይ ፀጋ ዘድንቕዎ ነገር ድማ ኣለዎም። ስለዚ እዞም ህፃናት ድማ ዋላ እኳ ኣብ ኩሉ ክፉታት ተኾኑ ዝያዳ ዝስሕቦምን ብውሑድ ዝስሕቦም ነገራት ድማ ኣለዎም። ኣይሓብእዎን እዮም ድማ ህፃናት። መብዛሕትኡ ሰብ ኣብ ቤተ መዘክር ምስ ከደ ከምዚ ኢሉ ገለ ከምዚ ዋላ ኣሰልችዎ ከሎ ኣክት እዩ ዝገብር ዓቢ ማለት እዩ። ዓበይቲ ኩሉ ግዜ ኣክት ናይ ምግባር ክእለት ኣለና። ናይ ምስሉይነት ክእለት ኣለና። ዋላ ደስ ዘይበለና ከሎ ከምዚ ደስ ዝበለና ኮይና ንርድኦ ከም ዘለና ኣክት ንገብር ኢና። ህፃናት ግን ከምኡ ኣይኮኑን። ፅቡቕ ነገሮም ኣይፈተውዎን። ንዓናይ ካብዚ ቦታ ንጥፋ እዮም ዝብሉኻ። ግዜ ከጥፉ ይደልዩን እዮም። እንድሕር ፈትዮሞ ድማ ካብኡ ክወፁ ይደልዩን እዮም። ስለዚ ንፁር ዝኾነ መልእኽቲ ስለ ዝቡኻ እዚ እውን ሓደ ንዓና ብጎቦ ጎቦ ካብ ንሓትት ብትኽክል ነቲ ሓበሬታ ንኽንረኽቦ ይሕግዘና። ከምኡ provoke their imagination፣ ሓንጎሎም ብጣዕሚ ከምዚ እቲ ናይ ኢማጂኔሽን እንታይ ምዃኑ እስከ ኣብ ታሕቲ ንገሩኒ ብቐሊሉ። ኢማጂኔሽን እንታይ ማለት እዩ? እቲ ኣብ ሓንጎሎም ዝቐርፅዎ ነገራት ክኸውን ፋንታዚ ኣብ ሓንጎሎም ዘሎ ነገራት፣ እቲ ኣብኡ ዘሎ ነገራት ዝያዳ የብርሃሎም ማለት እዩ። ንኣብነት ኣብ ሓንጎሎም ሓርማዝ ከመይ ይኸውን ኢሎም ስእሊ ኣለዎም። ስእልታት ይፈጥሩ እዮም። ስለዚ ምስዚ ኣብዚ ዝርእይዎ ተግባራዊ ነገራት ሓዊሶም ነቲ ናቶም ኢማጂኔሽን ኣዝዩ ከም ዝዓብን ከምኡ እውን ሓድሽ ነገራት ኢማጂን ከም ዝገብሩ ይገብሮም ማለት እዩ። ስለዚ ብሓፈሻ ካብ ንእሽተይ ጸቢብ ኣብ ቴሌቪዥን ከምኡ እውን ኣብ መፅሓፍ ጥራይ ክርእይዎ፣ ብኣካል ክርእይዎን ክጭብጥዎን ክድህስስዎን ክርእዩ ምስ ክዛመዱን ኣብ ዝኽእሉሉ ግዜ እንድሕር ርኢና፣ ብዓብዩ ኣብ እንዳ እንስሳታት ምኻድ እውን ኣገዳሲ እዩ፣ ግን ኣብኡ ዝያዳ ክትንክፍዎም ኣይክእሉን እዮም። ስለዚ ነናቱ ፍሉይነት ኣሎ። ናይ እንዳ እንስሳታት እውን ዓቢ ጸጋ ኣለዎ። ብዛዕባ እውን ኣብዚ ቀረባ ግዜ ኬድናሉ ኣብ ዝነበርና ሓደ ጽቡቕ ዝኾነ ኤክስፒሪየንስ ጌርና ሸር ክገብረልኩም እየ። ብዝያዳ ግን እዚ ናይ ቤተ መዘክር እውን ዓቢ ዓቢ ኣብ ሓንጎሎም ጽልዋ ዘለዎ ኮይኑ ተራእዩኒ ንዓይ እውን ክርእዮ ከለኹ ማለት እዩ። ከምኡ እውን inspires confidence in them። እዚ ድማ እቲ ንብሎ ዝጸናሕና እዩ። ዝያዳ ምስቲ ክመሃሩን ክርእይዎን ኣብ ቴሌቪዥን ድዩ ኣብ ካልእ ክርእይዎ ዝጸንሑ ብተግባር ምስ ክዋስኡ ከለዉ ክዛረቡን ክገልጹን ክጅምሩ ከለዉ ኮንፊደንስ ናቶም ይዓቢ። እዚ ድማ ነቲ ዝፈልጥዎ ብቲዮሪ ወይ ብቓል ዝፈልጥዎ ዝነበሩ ብተግባር ሪኦም ምስ ማች ክገብሩ፣ ምስ ክዕልሉ፣ ምስ ዲስካስ ክገብሩ፣ ብዛዕባኡ መብርሂ ክህቡ ከለዉ ሞር ኮንፊደንት ክኾኑ ዕድል ሂቦም። ኮንፊደንስ ማለት ካብ ፍልጠት ዝመጽእ እዩ፣ ካብ ተመክሮ፣ ካብ ማስትሪ ናይ ነገራት። ነገራት ጽቡቕ ጌርካ ዕትብ ኣቢልካ ክትሕዞም ከለኻ ኮንፊደንስ ናትካ፣ ርእሰ ምትእምማን ናትካ እናዓበየን እናደንፍዐን ይኸይድ ማለት እዩ። ስለዚ ከምኡ እውን ኣብ መወዳእታ ነቶም ህፃናት እቲ ዝበለፀ ኣብ ውሽጦም ዘሎ ንኽወፅእ ዝያዳ ንሶም ዝደልይዎ ንኸለልዩ፣ ዋላ ብዝያዳ ኩሉ ግዜ መዓልታዊ ዘይኮነስ ብዙሕ ግዜ ናብኡ ክትወስዶም ተጀሚርካ ኣብ ዝተፈላለየ ማለት እዩ። ሪሊ እቲ ኣብ ውሽጦም ዘሎ the best inside them ንኸውፅእዎን ንኽነብርዎን ንኸስተማቕርዎን ዓቢ ዕድል ሂቦም። ስለዚ መብዛሕትና ኣብ ምዕቡል ዓለም ዘለና ኣብ ከባቢና ወይ ካባና ርሕቕ ኢሉ ቤተ መዘክር ኣለና እዩ። ንውሰዶም ግዜ እንተረኺብና፣ ኩሉ ይኮነን ክቡር፣ ገሊኡ ክቡራት ኣሎ፣ ገሊኡ ከ ደሓን ዝኾነ ኣሎ። ዝያዳ እቲ ኣብ ተፈጥሮ፣ ኣብ ቴክኖሎጂ፣ ኣብ ንህፃናት ክትንክፍ ዝኽእል፣ ከምኡውን ኣብ ታሪኻት ዘድህብ እንተሎ ናብኡ ትወስዶም። ምኽንያቱ ካብኡ ብዙሕ ኣብ ካልእ ጉዕዞ ናይ ህይወት ክመሃርዎ ዘይክእሉ፣ ክፈልጥዎ ዘይክእሉ፣ ክረኽብዎ ዘይክእሉ ፍልጠት እውን ክረኽቡ ይኽእሉ እዮም። ዝያዳ ድማ ምስ ተፈጥሮ፣ ምስቲ ዘሎ ኩነታት፣ ምስ ነገራት ብቐረባ ክዛመዱን ክትንክፉን ክፍትሹን ክፍትኑን ዕድል ሂቦም ማለት እዩ። መብዛሕትኡ ግዜ እውን ንኸምኡ ዝዓለመ ዕላማታት ስለ ዘሎ፣ ብፍላይ ንህፃናት ዝዓለመ ኣብ ቤተ መዘክራት ክህሉ ከሎ ናብኡ እንተወሰድናዮም ዝበለፀ እዩ። ምናልባት ከይፈትውዎ ይኽእሉ እዮም፣ ግን ምስ ግዜ እውን ክፈትውዎን ክለምድዎን ይኽእሉ እዮም። ህፃን ኩሉ ግዜ መጠን ብዙሕ ንስኻ ዘርኣኻዮ መጠኑ እዩ ክነብር። ኣብ ፀባብ ዓለም እንተንቢርካዮ ፀቢብ እዩ ክኸውን ዓለሙ ፅባሕ ንግሆ። ብዙሕ ነገራት ክርኢ እንተኽኢሉ ግን ብዙሕ ነገር ክፈልጥ ይኽእል እዩ። ዓቕምታት ከይህልወና ይኽእል እዩ፣ ካብ ሃገር ናብ ሃገር ሒዝናዮም ክንከይድ። እዚ ግን ክድርተና የብሉን። ኣብ ከባቢና ዘሎ ንኣብነት ኣሚዝመንት ፓርክስ ከምዚ ኣብ ኤሮጳ እንተኾይኑ ኤሮጳ ፓርክ ዝበሃል ኣሎ። ናብኡ ሓንቲ ግዜ ኣብ ዓመት ድዩ ኣብ 5 ዓመት ዋላ እንተኸይድካ ብሓፈሻ ኤሮጳ እንታይ ከም ትመስል፣ ነገራት ከመይ ከም ዝመስሉ ብንእሽተይ ክፋል ዘርእይዎም ኣሎ። ስለዚ እዚታት እንታይ ይገብረሎም? ዋላ ነቲ ብኣካል ከይዶም ዘይረኣይዎ ብቐረባ ቀረባ ነቲ ነገራት፣ ዕብየት ናይ ዓለም፣ ዕብየት ናይ ሃገራት፣ ናይ ባህልታት ፍልልይ፣ ናይ ነገራት ፍልልይ ንኽፈልጡን ንኸስተማቕሩን ዕድል ይህቦም። እዚ ድማ ነቲ ጽባሕ ንግሆ ዝጽበዮም ዘሎ ዓቢ ዓለም፣ ዓቢ ህይወት፣ ድልዋትን ሓይሊ ዘለዎምን ብቅዓት ዘለዎምን ዕዉታትን ንክኾኑና። ዕዉታት ንኽንብል ከለና መዓት ገንዘብ ዘለዎም ወይ ገለመለ ዘይኮነስ ኣብቲ ዝደልይዎ ዓውዲ ናይ ህይወት ክዕወቱን ሕጉሳት ድማ ክኾኑ እዩ እቲ ዕላማና። ስለዚ ንሳቶም ንዖም ብዙሕ ግዜ ዘሐጉሶም ስለ ዝኾነ ንኽንገብሮ ዝያዳ ተበግሶ ክንገብር ኣለና። ናተይ ንእሽተይ ተመክሮ እውን ከካፍለኩም ክፍትን እየ፣ ምኽንያቱ ንኻልኦት ክሕግዝ ስለ ዝኽእል ናይ ሓበሬታ ሼር ምግባር። ከም ወትሩ ኣብዚ ቻነል ነተሓሳስባና ነናባብራና ክሕግዝ ዝኽእል እዩ ዝበልኩ እየ ዝቕርብ። ንስኻትኩም ድማ ተጠቀምቲ ናቱ እናኾንኩም ትኸዱ ኣለኹም። የቐንየለይ። እንተፈቲኹማ ላይክ ሃብዋ ነዛ ቪድዮ፣ ናብ ካልኦት ኣመሓላልፍዋ፣ ንኻልኦት ስድራ እውን ክትጠቅም ስለ ትኽእል። ኣብ ካልእ ኣርእስቲ ክሳብ ዝንራኸብ ድማ ደሓን ኩኑ እብለኩም። ሰሰናዩ። ቻው። እዚ ሕጂ ከም ንሪኦ ዘለና ክንድዚ ኢንቨስት ገይረ ካብቲ ግዜ እቲ ካብ ዕለት 1 ክሳብ ሕጂ ዘሎ ግዜ ድማ 12,094 ፍራንክን ወሊዱ። ብፐርሰንቴጅ ክረአ ከሎ 31.6 ወይ ከዓ ብክልተ ዓይነት ሜጀርመንት ሪኦም ኣለዉ፣ 31.6 ከም ዝወለደ ክሕብረኩም ይደሊ።